ሰላም ኣሕዋት፣ ከምዚ ንሪኣ ዘለና ናይ ሓደ ሓውና ማኪና ማለት እዩ። ናይ ABS መብራህቲ ትወላ ማለት እዩ። እዚኣ ብጫ ቅድሚያ ንሪኣ ዘለና፣ እዚኣ ኸዓ ብኮምፒውተር ገይረ ምስ ኣንበብክዋ ናይ ስፒድ ሴንሶር ናይ ዳሕረዋይ ጎማ ንሱ ከም ዘይሰርሕ ዘሎ እያ ትነግረና ዘላ ማለት እዩ። ናይ ስፒድ ሴንሶር ናይ ዳሕረዋይ ጎማ ማለት እዩ። ሕጂ ክንሪኦ ኢና ፈቲሕና ነቲ ጎማ። መጀመርታ ነቲ ጎማ ክንፈትሖ ኣለና። እቲ ጎማ ምስ ፈታሕናዮ ከም ዝሪኦ ዘለና እዚ ቪላ ክሪ ዝጠውዮ ዘለኹ ሕጂ ብድሕሪ እዩ ዘሎ እቲ ስፒድ ሴንሶር። እዚ እቲ ስፒድ ሴንሶር ተበላሽዩ ትብለና ዘላ እያ። እዚኣ ኸዓ ጽቡቅ ገራ ኣይኣተወትን ጸኒሓ ማለት እዩ። ብረሳሓት ድዩ ወላ ኣብ ገራጆም ጽቡቅ ገሮም ከየእትውዋ ጸኒሖም፣ ጽቡቅ ኮንታክት ክትገብር ኣይጸንሐትን። ሕጂ ኣጽርየ ነቲ ረሳሓት ከም ሓድሽ ይእትያ ኣለኹ። ሰጢሙ ኣሎ ማለት ሕጂ ጽቡቅ ገሩ ሰጢሙ ኣሎ። ሕጂ ሰጢሙ ኣሎ። ሕጂ ከይድና ነታ ማኪና ከም ሓድሽ ክነንብባ ኢና ማለት እዩ። እቲ ጸገም ኣሎ ድዩ ወላ የለን ማለት እዩ። ከም ዝሪኣ ዘለና ማኪና ዲሬክት ምስ ተሰኣኽዋ እቲ መብራህቲ ጠፊኡ ብኮምፒውተር ገረ እውን ምስ ኣንበብክዋ ማለት እዩ። ከምዚ ዝበና ዘሎ ምልክት ኩሉ ኖርማል ብለና ኣሎ ማለት እዩ። ብጣዕሚ ጽቡቕ እዩ ዘሎ ብለና ኣሎ። ወላ ሓንቲ ጸገም የብላን። እቲ ኩሉ ሽግር ጠፊኡ ኣሎ ማለት እዩ። እታ ጸገም እዚኣ እያ ጸኒሓ። ቀሊል ጸገም እዩ ጸኒሑ ማለት እዩ። እታ ስቴከር ጽቡቕ ገራ ስለ ዘይኣተወት ኮንታክት ክትገብር ስለ ዘይጸንሐት እዚኣ ጸገም እዚኣ ምልክት ትበና ጸኒሓ ማለት እዩ። እቶም ኣብ ሆላንድ ትቕመጡ ኸዓ ማኪናኹም ጸገም ምስ ዘለዋ ኣብ ማኪናኹም ክትቕይሩ ዲኹም ክትዕርዩ ዝኾነ ንብረት ምስ ትደልዩ ንዓይ ኮንታክት ክትገብሩ ትኽእሉ ኢኹም። ቴሌፎነይ ከኣ ኣብ ፕሮፋይለይ ገዲፈልኩም ኣለኹ።